መልእኽትኺ በጺሑኒ። ንዘይጽገብ ሰሓቕኪ እናሓሰብኩ፣ መዓልተይ ብሰላም ኣሕሊፈ፣ ብስራሕ ዝደኸመ ኣካለይን ተጸሚዱ ዝወዓለ ኣእምሮይን ከዕርፍ ኮፍ ምስ በልኩ'የ መልእኽትኺ ዝረኣኽዎ። ብኣኺ ዝመጸ ቀሊል ከም ዘሰንብደኒ ትፈልጢ እንዲኺ። ከምቲ ልበይ ዝደልዮ ቀይረ ከየንብቦ ዘይከኣል ኮነኒ። ምጭውቲ፣ መልእኽትኺ ዝርግርግ ኣቢሉኒ። ኣጀማምርኡ እውን እንተኾነ ንቡር ሰላምታ ኣይነበሮን። ምዃን ኣስፊሕኪ ንምጽሓፍ እኹል ግዜ ኣይነበረክን ይኸውን። ናብ ዝበልክኒ ክሰግር፣ ዘይትገድፎ ኩሉ፣ ዘይትርስዓኒ። ንምንታይ ኣንጻር ስምዒትና ንቃለስ? ከም ዘይናትካ ዘይትርእየኒ? ብቐደም እውን ናትካ ኣይኮንኩን። በጃኻ ብዛዕባ ህይወትካ ሕሰብ ዝብል ምስ በጻሕኩ፣ ሓንሳብ ንጽሑፍኪ ደጊመ ብምንባብ፣ ቀው ኢለ ንቓላትኪ እናጠመትኩ፣ ብዛዕባ ህይወተይ ስለ ዝሓስብ እየ ብኣኺ ዝሓስብ። ምኽንያቱ ንስኺ ህይወተይ ኢኺ ዝበልኩኺ ቅድሚ ሕጂ ኣየስተውዓልክዮን ማለት ድዩ? እናበልኩ ምስ መልእኽትኺ ይመላለስ። ጽንሕ ኢለ ድማ፣ ብዛዕባ ህይወትካ ትብለኒ ዘላ ራኢ ንእስነተይ ንምትግባር ክብገስ ዶ ትኸውን? እብለኪ እሞ፣ በዚ ኮይኑ በቲ፣ ናብ ፍቕርኺ ብኸመይ ከም ዝኣተኹን ብኸመይ ከም ዝወጽእን ሓሲበ ኣይፈልጥን። እቲ ወትሩ ዝሓስቦስ፣ እቲ ዝማርኸኒ ፍሽኽታኺ እዩ። እቲ ወትሩ ዝምነዮ፣ እቲ ብውሁድ ቃላትን ብቓና ፍቕርን ዝድመጽ ኣፍቅረካየ ዝብል ቃልክን እዩ። እቲ ወትሩ ዝሓልሞስ፣ ድሕሪ ገነታዊ ለይቲ ኣብ ወጋሕታ ነብስኺ ኣብ ሕቑፈይ ክትረኽብያ እዩ። ኡፍ፣ እንታይ ዝበልዎ ምስቅልቅል እዩ በጃኺ። ናፊቐኪ እምበር። ደጊመ ኣዒንተይ ናብ መልእኽትኺ ተኺለ ምስ ስምዒተይ ቃልሲ ጀሚረ። ኣየ ፍቕሪ፣ ክሳብ ክንድዚ ትብልዮ ዘለኺ ቀሊል እንተዝኸውን፣ ሰብ ብዘይ ናይ ሰብ ስምዒት ምነበረ። ኣየ ንስምዒትካ ከም ድላይካ ዝእዘዝ እንተዝኸውን፣ ሓይሊ ፍቕሪ ከየስተውዓልና፣ ብባዶነት ስምዒት ነብስና ምጸላእና። ኣየ ፍቕሪ ከም ትብልዮ ቀሊል እንተዝኸውን፣ ሕማቕን ጽቡቕን ከይተሰወጠና ምሓለፍናዮ። ነብሰይ ኣብ ዘይምህላውኪ ንምስኣል ዓቕሚ ከም ዘይብለይ ዝነገርኩኺ መስለኒ። ምጭውቲ ፍጥረት፣ ኣብ ናፍቖት ዘሎ ደስታ፣ ኣብ ምሕሳብኪ ዘሎ ውሽጣዊ ዕረፍቲ፣ ኣብ ትጽቢትኪ ዘሎ ህርፋን፣ ኣብ ምሕላምኪ ዘሎ ዕግበት፣ መልክዕ ህይወት እኮ እዩ። ምጭውቲ ናተይ፣ እፈልጥ እየ ናተይ ኣይኮንክን። እፈልጥ እየ ኣብ ህይወትኪ የለኹን። እፈልጥ እየ ጽባሕና ሓቢርና ክንሃንጽ ኣይንኽእልን ኢና። እፈልጥ እየ ዛንታ ፍቕሪ ንምስራሕ ኣይተራኸብናን። እፈልጥ እየ ንዓይ ዝኸውን ግዜ የብልክን። እፈልጥ እየ መልእኽተይ እንተመጺእኪ፣ ደወለይ እንተሪእኽን ዓቕሊ ከም ተጽብቢ። እፈልጥ እየ ምድዋልን ምጽሓፍን መኣስ ከም ዘቋርጹ ሓሳብ ከም ዝኾነኪ። እፈልጥ እየ ብሉጽ ነገር ኢኺ ትምነይለይ። ነገር ግን ኣብ ምድሪ ካብ ዝረኣኽዎ ዛጊት ካባኺ ዝበልጽ ኣይገጠመንን። ብዛዕባኺ ክሓስብን ክምነየክን ስለምንታይ ኣይትበልኒ። ኣብኡ ዘሎ ህድኣት ክገልጸልኪ ዓቕሚ ክሓጽረኒ። ንስኺ ማለት እኮ ዝትንክፋ ግን ዘይጭብጣ ወርቃዊት ዋንጫ ህይወተይ ኢኺ። ትፈልጢ ዲኺ? ብኹሉ ትገብርዮን ትወስድዮን ውሳነን ኣይከሰክን እየ። ርግጽ እዩ፣ እቲ ትሓልምዮ፣ እቲ ልብኺ ዝዓርፈሉ፣ እቲ ካብ ህይወትኪ ህይወት ክትመቕልዮ ድሕር ዘይትብልሉ፣ እቲ ዓለምኪ ዘመቅር ኣነ ዘይምዃነይ ክሓስብ ከለኹ ዝስምዓኒ ባዶነት ይፈታተነኒ እዩ። ንምንታይ ዝብል ሕቶ ንገዛእ ርእሰይ እናሓተትኩ ድማ ብጭንቀት ይብላዕ። ግን ድማ ጽንሕ ኢለ ኩሉ ረሲዐ ንዘይቅበጽ ተስፋ ምጽባይ ይመርጽ። ንነገሩ ተስፋ ክቕበጽ ድዩ? ተስፋ ዝቐበጸ ህይወት ከም ዝቐበጸ እንድዩ። ሓደ ሓደ ሰባት ሰብ እንተኸደ ሰብ ይመጽእ ክብሉ ከለዉ፣ ካብ ልቢ ንዝኸደ ድዩ ብኣካል ንዝተፈለየ ኣነጽሩለይ ክብሎም ይደሊ። ካብ ልቢ እንተዘይከይዱ ካልእ ሰብ ዝተዓጽወ ማዕጾ ድዩ ክሰብር? ምጭውቲ፣ ብኣኽን ንዓኽን ካብ ምሕሳብ ንላዕሊ ዝርድኣኒ ወልፊ የብለይን። ፍቕርኺ እኮ ሓይለይ ዝወስድን ሓይለይ ዘሐድስን ሕልመይ ዝመልእ ሓይሊ ኣለዎ። ፍቕሪ እውን ትውለፎ ኢኻ። እንተዝኽእል ከዕርፈኪ ምመረጽኩ። እንተ ዝኽእል ነጻ ክገድፈኪ ምደለኹ። ውሽጠይ ግን፣ ውሽጠይ ግን ነጻ ምግዳፍ ኣብዩኒ። እንተ ዝኽእል ድምጽኺ ብዘይሰምዓሉ፣ ገጽኪ ኣብ ዘይርእየሉ ከርሕቕ ምመረጽኩ። ከምቲ ዝበልኩኺ ግን፣ እግረይ ብዘይ ፍቓድ ኣእምሮይ ተበጊሱ ኣብ ዝበጽሖ ከም ዘይብሉ እፈልጥ እየ። ከም ህጻን ቆልዓ ክትእብድኒ ከለኺ፣ ክሳብ ክንደይ ነብሰይ ከም ዝንዕቕ እንተ ትፈልጢ፣ ንኽልቴና ዝሓሸ ምኾነ። ምዃን ልዕሊ እዚ እሞ እንታይ ክትገብሪ? ይቕሬታ፣ ጾር ከም ዝኾንኩኺ እፈልጥ እየ። ንኹሉ ክኢልኪ ሰብ ኮይነ ህይወት ክመርሕ ንዝኸፈልክዮ ዋጋ ከመስግነኪ ደስ ይብለኒ። ብሕጂ ግን ደሃየይ እንተ ዘይረኺብክዮ ኣይትሻቐሊ። እንታይ እዩ ኣይትበሊ። ንኽልቴና ዘዕርፍ፣ እወ፣ ንኽልቴና ዘዕርፍ ኣጋጣሚ። በቃ፣ ቻው በሊ። ተስፊት ዮሃንስ፣ ዕለት 14 ወርሒ 2፣ 2026።